ሰላም ሰላም ክቡራት ተኸታተልቲ ናዜድ ኤል ዩቱብ ከመይ ድሕነልኩም ከመይ ቀኒኹም ኣነ እኳ ደሓን እየ ከምቲ ኣነ ሰላም ኣለኽዎ ንስኻትኩም ከዓ ሰላምታኹም ብዙሕ ትርፍ ይበል ኣለኹምዎ ክቡራት ተኸታተልተይ ነዛ ቪድዮ ብላይክ ጀምርዋ ሓደሽቲ ዝኾንኩም ካብ ሰላም መጻኹም ላይክ ሼር ሰብስክራይብ ኮሜንት ነገርኩም ነዚያ ቻነል ኣታውዑኒ ማለት እዩ ደቂ ዓበይቲ ወይ እና ሎማዓንቲ ሒዘልኩም መጻኹ ሕፅር ዝበለት ዛንታ እየ ከይሕዘኩም ናዛ ዛንታ ከብለኩም እየ ክቡራት ተኸታተልተይ ክሻብ መጨረሻ እዛ ቪድዮ ርአየለይ ኣዝያ መሳጢት ዛንታ ሓደ ሰብኣይ ብሕልሙ ኣንበሳ እንዳጓየ ረአየ ሃዲሙ ናብ ኣብ ጥቕኡ ዝነበረት ገረብ ሓኺሩ ብምስቃል ኣብ ሓንቲ ጨንፈር ኮፍ በለ ካብቲ ዝተሰቐለላ ገረብ ኮይኑ ንታሕቲ ረአያ እቲ ኣንበሳ ኣብ ታሕቲ ኮይኑ ንኸበልዖ ይጽበዮ ከም ዝነበረ ፈለጠ እቲ ሰብኣይ እቲ ተቐሚጡላ ዝነበረ ጨንፈር ናብ ጎኑ ክዕዘብ ጀመረ ክልተ ኣናፁ እታ ሓንቲ ጸላም እታ ሓንቲ ድማ ጻዕዳ ኣብ ዙርያኣ እንዳዘራ እቲ ጨንፈር ክበልዓኣ ተዓዘበ በዚ ከዓ እቲ ጨንፈር ድሕሪ ቁሩብ ካብታ ገረብ ብምፍላይ ናብ መሬት ክትወድቕ ምዃና ተሰወጦ እቲ ሰብኣይ ደጊሙ ብፍርሒ ናብ ታሕቲ ይጠመተ ኣብኡ ድማ ሓደ ጸሊም ተመን ብቐጥታ ኣብ ትሕቲኡ ሰፊሩ ረአየ እቲ ጸሊም ተመን ኣፉ ኸፊቱ እቲ ሰብኣይ ክወድቕ እሞ ክበልዖ ይጽበ ነበረ ኣብ ከምዚ ኩነታት ከሎ እቲ ሰብኣይ ካብታ ጨንፈር ካብ ምውዳቕ ከተድሕኖ እትኽእል ኣብታ ገረብ ካሊእ ጨንፈር ሃሰው ክብል ጀመረ ሽዑ ሓንቲ ቆፎ ንህቢ ዝነበራ ጨንፈር ረአየ ካብኣ ድማ መዓር ክፈስስ ተዓዘበ እቲ ሰብኣይ ካብቲ ዝነጥብ ዝነበረ መዓር ሓንቲ ግዜ ክጥዕም መልሓሱ ዘርገሐ እቲ መዓር ኣዝዩ ጥዑም ኮይኑ ረኸቦ እቲ ሰብኣይ እቲ መዓር ስለ ዝጠዓሞ ካልኣይ ግዜ ዳግም ካብቲ ቀዳማይ ግዜ መቀረ እቲ ሰብኣይ ደጊሙ ኣፉ ብምኽፋት ብምልሓሱ ገይሩ ክምገብ ጀመረ በዚ ከዓ ነተን እቲ ጨንፈር ዝበልዓ ዝነበራ ኣናፁን ነቲ ኣብ ታሕቲ ኮይኑ ዝጽበዮ ዝነበረ ኣንበሳን ነቲ ኣፉ ኸፊቱ ክበልዖ ዝጽበ ዝነበረ ጸሊም ተመንን ፈጺሙ ረስዖ እታ ጨንፈር ምስ ተሰበረት ከዓ ብስምባደ ካብ ሕልሙ ተበራበረ ሕልሙ ሕንቅሊተይ ስለ ዝኾነ ናብ ሓደ ምሁር ፈታሒ ሕልሚ ክፈትሐሉ ኸደ እቲ ምሁር ፈታሒ ሕልሚ ድማ ከምዚ በሎ እቲ ኣንበሳ ሞትካ ኢኻ ዝረኣኻያ በሎ ምኽንያቱ ሞት ናብ ዝኸድካ ኸይድካ ኣይትገድፈካን እያ ምሳኻ እያ ትስዕብ በሎ እተን ክልተ ኣናፁ ከዓ መዓልትን ለይትን እየን እታ ጻዕዳ ንመዓልቲ እታ ጸላም ከዓ ንለይቲ እየን ዝውክላ በሎ እቲ ኣብ ዝርያኣ እንዳኾለላ ብቁሩብ ዝበልዓኦ ዝነበራ ድማ ግዜ እዩ ቀስ ብቐስ እንዳተበልዐ ከዓ ናብ ሞት የብጽሕ እቲ ገዚፍ ጸሊም ተመን ኣፉ ኸፊቱ ዝጽበየካ ዝነበረ ከዓ መቓብርካ እዩ ናብኡ ወዲቕካ ክትኣቱ ድማ ኣፉ ኸፊቱ ይጽበየካ ነይሩ እቲ ቀፎ ንህቢ ከዓ ዓለም እያ እቲ ካብኡ ዝነጥብ ዝነበረ ምቁር መዓር ከዓ ሃብትን ናይ ዓለም ነገርን እዩ ካብቲ ሃብትን ናይ ዓለምን ከምቲ መዓር ንእሽተይ ክንጥዕም ንፍትን እሞ ይምቀረና ሽዑ ካሊእ ንእሽተይ ክንውስኽ ንብል ኣብኡ ከዓ ንጠፍእ ግዜና ኣብዚ ዓለም ከዓ ንርስዖ
ብዛዕባ ሞት ይኹን ብዛዕባ መቓብር ብፍጹም ካብ ምዝካር ንበኮር። ተንስእ ካብ ድቃስካ ተበራበር፣ ኩሉ ጽቡቕ ነገር ብዝከኣለካ ግበር፣ ምስ ግዜ ተቐዳደም፣ ግዜ ኩሉ ከይርከበካ ዘይምድንጋይ እዩ ልብል ዛንታ። ከብዚ ተማሂርና ክንከውን ተስፋ ይገብር። ገይገ ተሃልዩኒ ካብ ገይ ኣሩምኒ። ክቡራት ተኸታተልተይ ኣብ ገጽ ፌስቡክ ረኸበያ ምንጪ ማለት እዩ። ስሰናይ ንኣኹም።